ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ንሕጂ ድማ ኣቦ ተስፋ ፍቕሪ፣ ተስፋን እምነትን ዝኾነ ነፍስሄር ኣብርሃም ኣፈወርቂ ዘካየዶ ቃለ መሕትት ሓጺር ታሪኽ ህይወትን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። እንታይ እዩ ምንባር ምስ በልኩ፣ ዘይፍለየኒ ሰብ ዘኪረ፣ ሎሚ ምሳና ዘየለ፣ ክምህር ኢሉ ከም ዝተፈጥረ፣ ትርጉም ኣዊጃ ህይወቱ፣ ኣብ ክንዲ ህይወት እምነት ምስ ኣፍቀረ፣ ምንባር ንመን ትግብኦ፣ ምስ ሕመቐይ ካብኡ ተማሂረ። ኣብርሃም ኣፈወርቂ ኣያ፣ ሓዊ፣ ኣቦ ኩሎም ኣፍቀርቲ ሓቀኛ ስነ ጥበብ እዩ። ፈቃር፣ ለጋስ፣ ሓላይ፣ ፈታዊ ሃገሩ ምንባሩ ኸኣ ማንም ዝምስክሮ ሓቂ እዩ። ንስለ ፍቕሪ፣ ተስፋን ጥምረትን ከኣ በቲ ብዙሕ መንገዲ ክርድኦ ብዝኽእል ሙዚቃ ቀሊቡ እዩ። ሓይሊ ደርፍታቱ ሰሚዕካ ናይ ሓደ ሰብ ስራሕ እዩ ኢልካ ምእማን ኣዝዩ ኣጸጋሚ እዩ። ደርፍታቱ ኣብ መንፈስ ግዜኦም ተጠሚሮም ዝኸዱ፣ ኣብ ገሊኡ ንቋዝም፣ ነስቆርቁር፣ ኣብ ገሊኡ ድማ ንሕጎስ፣ ንድሰት። ምስ ግዜ ኣብ ቤተ መዘክር ከም ሓወልቲ ናይ ብሉጽ ስርሓት ስነ ጥበብ ድማ ተቐሚጦም ኮፍ ከም ዝብሉ ኣይጠራጥርን እዩ። ኣብርሃም ኣብ 1996 ኣብ ኣስመራ ገዛ ባንዳ እዩ ተወሊዱ። ክሳብ ወዲ 12 ዓመት ዝኸውን ድማ ኣብቲ ገዛውቲ ዓበየ። ንስነ ጥበብ ድማ ገና ወዲ 8 ዓመት እንከሎ በታ ካብ ስድርኡ ኣብ ትምህርቲ ብዘመዝገቦ ጽቡቕ ነጥቢ ፋምፋም ሃርሞኒካ ዝተዋህባ መሳርሒት ሙዚቃ ፈለሞ። ብድሕሪኡ ግን ምስ ስድራ ቤቱ ናብ ሱዳን ተሰደ። ኣብ ሱዳን እውን ኣይሓመቐን። ምስ ጉጅለ ቀያሕቲ ዕምባባ ተጠርኒፉ ብዙሕ ስርሓት ኣፍረየ። ገና ወዲ 13 ዓመት እንከሎ ኸኣ ኣርባዕተ ደርፍታት ኣዳለወ። ሓንቲ ካብተን ደርፊ ድማ እታ ዝኣምና ሃይማኖተይ ትብል ደርፊ ምንባራ እዩ ዝፍለጥ። ይበርህ ኣሎ፣ ይሰፍሕ ኣሎ፣ ናይ ምዕባለ ጩራ፣ ብስኒት ክንነብራ ሃገር ክንስሕና ፍቕራ፣ ዘንጸላልወኒ ትኪ ድዩ ደበና፣ ብማዕዶ ትልለወ ሰላም ባንዴራና። ኣብ ህይወት ወዲ ሰብ እንተ ኣብ እምነት እንተ ኣብ ዕላማ፣ ፍልጠት ዘይትሓትት ኣብ ስምዒት መግቢ ናይ ፈለማ፣ ቋንቋ ቦታ ዘርኢ ዕድመ ዘይጽግማ፣ ዝኣምና ሃይማኖተይ ፍቕሪ እያ ሽማ፣ ዝኣምና ሃይማኖተይ ስኒት እያ ሽማ። ኣብርሃም ኣብ ሱዳን ነዊሕ ኣይጸንሐን። ድሕሪ 2 ዓመት ማለት ወዲ 14 ዓመት ምስ ኮነ ናብ ዓዲ ጥልያን ቀጸለ። ኣብ ዓዲ ጥልያን እውን ስደት ዓንቂጽኒ ከይበለ ብዓቕሙ ኣብ ናይ ሙዚቃ መድረኻት ክራርን ጊታርን ሒዙ ተዋስአ። ካብቲ ግዜ እቲ ኣትሒዙ ድማ ጥበብ ብዝሓልፎ ምስትምቓር ግጥምን ዜማን ከዳሉ ጀመረ። ብፍላይ ንጽባሕ ዝትልሙ ደርፍታት ብብዝሒ ዓየየ። እዚ ድማ መርኣያ ሰፊሕ ብስለቱ ምዃኑ ኣይጠራጥርን። ኣብርሃም ብዛዕባ ጽባሕ ክገልጽ እንከሎ ከምዚ ይብል። ህይወት ወዲ ሰብ ብጽባሕ ዝተሓዝ እዩ መስለኒ። ወዲ ሰብ ካብ ንሎሚ ንጽባሕ እዩ ዝያዳ ዝጽዕር። ሓረስታይ ጽባሕ ንኽሓፍስ ይሓርስ፣ ይዘርእ። ተምሃራይ ንጽባሕ ክጠቕሞ ይምሃር። ነጋዳይ ንጽባሕ ክረብሕ ይምውል። እቲ ዝርዝር ነዊሕ እዩ። እታ ሕጂ እትብል ህሞት እኳ ገና ሕጂ ኢልና ኣድሚጽና ከይወዳእናያ እንከለና ድሮ ከይዳ ወይ ሓሊፋ ኣላ። ስለዚ ሰማዕቲ ደርፍታተይ ንጽባሕ ዝትልሙ ኮይኖም እንተተሰሚዕዎም ባህርያዊ ኣጠማምታ ናይ ወዲ ሰብ ይኽተሉ ኣለዉ። ማለት ክሰምዕ ስለ ዝኽእል ኣመስግን። ግን ንሎሚ እውን ኣይንረስዓያ ደኣ ንንበራ። ብፍላይ ብዛዕባ ጽባሕ ሰፊሕ መብርሂ ሂብና እዩ። ደርፍታት ኣብርሃም ረቂቕ ኣሉታዊ ፍልስፍናታት ዝሓለፎም ብምዃኖም ምስክር ኣየድልዮምን እዩ። ምኽንያቱ ክሳብ ሕጂ ከም ሓወልቲ ኮይኖም ይስምዑ እዮም ዘለዉ። ኣብ ሓደ ቃለ መሕትት ንምንታይ ደርፍታትካ ዘይምነውን እናሓደሩ ዝፍተውን ዝኾኑ? ንኣብነት ሰማይ ትብል ካሴትካ ኣብ ፈለማ ሰብ ክንድቲ ኣየድንቓን፣ ደሓር ግን ዝያዳ እናፈተዋ ይኸይድ ምስ በልዎ፣ ኣብርሃም ድማ እዚ ሕቶ ናይ ስነ ጥበብ ምስጢራውነት እዩ ዘንጸባርቕ። ንዓይ እውን ምስጢር እዩ ብርግጽ። እዛ ሰማይ ትብል ሕታም ከም ቀልጢፋ ዘይትፍቶ ምስ ፈተኻያ ግን ዘይትምኖ ዓይነት ኮይና ቀሪባ ኣላ። ኣብ ዝተፈላለየ ተቐያየሪ ኩነታትን ኣብ እተናውሐ ግዜን ክግጠሙ ወይ ክስርሑ ዝኽእሉ ኣርእስታት ኣገላልጻን ምጥቃም፣ እዋናውነት ዝድርኾ ሕጹርነት ምቕናስ፣ ግዜ ኣጥፊእካ ብጥንቃቕን ብነብሰ ነቐፌታዊ ኣገባብን ምድራስ፣ ሰሚዕኻ ምልላይን ምዝካርን፣ ኣብ ዝተፈላለየ ግዜ ሰሚዕካዮ ሓድሽ ነገር ትረኽበሉን ብዝተፈላለየ መንገዲ ክትትርጉሞ ዝጥዕምን መምስ ኩነታቱ ከተተኣሳስሮ እትኽእል ትሕዝቶ ምስፋር፣ ዜማታትካ ብደቂቕ ምእላም ወዘተ ገለ ካብቶም ሕጂ ዝዝክሮም ከነስተብህለሎም እንፍትን ረቋሒታት ይመስሉኒ። ብዛዕባ ወሰንቲ ረቋሒታት ተንኪፈ ኣይብልን። ርግጸኛ ከኣ ኣይኮንኩን፣ ምኽንያቱ ኣነ ካብ ደራሲ ምዃነይ ንላዕሊ ሰማዒ እየ። ብልምዲ ዘጥረኽዎ ኣፍልጦይ ከኣ ኣዝዩ ድሩት እዩ ብምባል ብትሑት ልቦና ብስለቱ ገለጸሎም። ኣብቲ ቃለ መሕትት ወሲኾም፣ ምቕረት ናይ ሓንቲ ደርፊ ኣብ ምንታይ እዩ ዝምዘን? ኣብ ትሕዝቶ ግጥሚ ዋላስ ኣብ ዜማ? ብወገንካኸ ካብዞም ክልተ ኣበየናዩ ጻዕርኻ? ምስ ተባህለ፣ ኣብርሃም ከኣ፣ መብዛሕትኡ ግዜ እቲ መጀመርታ ዝስማዕ ዜማ ይመስለኒ። እቲ ምስ ግዜ እናስተማቐርናዮ ንኸይድ ግን ግጥሚ እዩ። ከምዚ ሓንቲ ጓል ኣንስተይቲ ብደጋዊ መልክዓ ትምስጠካ፣ ብድሕሪኡ ምስ ተፋለጥካያ ዝያዳ ንኽትፈትዋ ወይ ንኸይትፈትዋ ዝገብረካ ጠባያን ኩሉ ውሽጣዊ ባህርያታን ርእሱ ዝኸኣለ መልክዕ ወይ ናይ መንነታ መለለዩ ይኸውን ማለት እዩ። በዚ ድማ ዜማ እቲ መጀመርያ እትርእዮ ደጋዊ መልክዓ ናይ ሓንቲ ደርፊ ኮይኑ ይስምዓኒ። እዚ ኣብ መብዛሕትኡ ዓይነት ሙዚቃታት ማለተየ። ምኽንያቱ ኣብ በዓል ራፕ እንተኣቲና ኣብ ዝተፈላለየ ትንታነ ክንኣቱ ስለ እንኽእል። ኣብ ህርመትን ናህርን እንተመጺና ድማ ግጥሚ ማለት እቲ ጽዕነት ወይ ትሕዝቶ እንተኾይኑ፣ ዜማ ድማ እቲ መጓዓዝያ ይኸውን ኣሎ ማለት እዩ ክንብል ንኽእል። ሓንቲ መኪና ወይ ሓንቲ ካሮሳ ጸባ ኣብ ክፉት ገረወኛ እንተጽዒና እትኸዶ ኣካይዳን እኽልን ብኽሻ ጽዒና እትኸዶ ኣካይዳን ብጣዕሚ ክፈላለ ይኽእል እዩ። እምበኣርከስ ኣብዚ ሓደ ርእሱ ዝኸኣለ ዓቢ ኣርእስቲ እውን ይለዓል ማለት እዩ። መውስቦ ኣብ መንጎ ሓደ ጽቡቕ ዜማን ሓደ ጽቡቕ ግጥምን ክልቲኦም ጽቡቓት ምዃኖም ኣይከኣልን ኣሎ ማለት እዩ። ኣብታ ሕቶ ክምለስ፣ ኣነ ክልቲኦም ክጽብቑለይ ይጽዕር። ኣገዳስነት ናይቲ ሓደ ካብቲ ሓደ ክፈልዮ ኣይጽዕርን። ጽቡቕ ዜማ ዘይተጻሕፈ ግጥሚ፣ ጽቡቕ ግጥሚ ኸኣ ዘይተሃርመ ዜማ ኮይኑ ክሳብ ዝስምዓካ ክገብሩኻ ይኽእሉ እዮም። ግን ከኣ ንኽልቲኦም ነቲ ዘይተጻሕፈ ግጥምን ነቲ ዘየድመጸ ዜማን ብስምዒትካ ተንብቦምን ትሰምዖምን ከም ዘለኻ ክገብሩኻ ይኽእሉ። ኣብ ደርፊ ኣትዮም ውሁድ መውስቦ እንተረኺቦም ከኣ ብሓንሳብ የደስቱኻ። ናይ ስነ ጥበብ ነገር ብምባል ከኣ ነቲ ምስጢራቱ ገሊጽዎም። ኣብርሃም ኣብ መድረኽ ወጺኡ ብድፍረት ክደርፍ ዝጀመረሉ እዋን ኣብ ሱዳን ምስቶም ብጾቱ ኣባላት ቀያሕቲ ዕምባባ እንከሎ እዩ። ብናይ ዘማች ደርፊ ብድሆን ናይ ወዲ ትኹል ሳሊናን ድማ ደርፊ ምድጋም ጀመረ። ብድሕሪኡ ድማ ክሳብ ዓዲ ጥልያን ብድሆ ከም ሳጓ ለገበቶም። ኣብርሃም ምልከተ መሳርሒ ሙዚቃ እውን መዳርግቲ ኣልቦ እዩ ነይሩ እንተበልና ምግናን ኣይኮነን። ከመይሲ በታ ካብ ህጻንነቱ ኣትሒዙ ዝመለኻ ሃርሞኒካ ኣትሒዙ ክራር፣ ሌድ ጊታርን ቤዝ ጊታርን፣ ኪቦርድ፣ ሻምብቆን ካልእን ከም ዝጻወት ዝነበረ እዩ ዝፍለጥ። ሙሉእ ባንድ ክብሉ ድማ ብዙሓት ሰባት ሰምዮም እዮም። ኣብርሃም ኣብ ዓውደ ትምህርቲ እውን ካብቶም ኣዝዮም ብሉጻት ምሁራት እዩ ነይሩ። ናብ ኣሜሪካ ብ1999 ኣብ ዝገዓዘሉ እዋን ኣብ ትምህርቲ ዝነበሮ ተገዳስነት ንምውሳኽ ብዓውዲ ምሕደራ ስርዓት ሓበሬታ ማለት ማናጅመንት ኢንፎርሜሽን ሲስተም ብቐዳማይ ዲግሪ ኣብ 2003 ተመረቐ። ብፍሉይ ስልማት ድማ ሰባት ኣዛረበ። ንኣብርሃም ኣብ ቃለ መሕትት፣ ንምንታይ ኢኻ ኣብ ግጥምታትካ ብብዝሒ ብዛዕባ ሕልና፣ ፍቕሪ፣ ዓቕሊ፣ ሓቂ ወዘተ ትጥቀም? እዞም ቃላት ብናትካ ትርጉም እንታይ ማለት ምዃኖም ኣብርሃልና ኢሎም ሓተትዎ። ኣብርሃም ከኣ፣ እወ መዐቀኒ ሰብን ሕብረተሰብን ስለ ዝኾነ እየ ዝጥቀመሎም ይብል። ሕስብ እንተበልናዮ፣ እዞም ዝረቋሕናዮም ዓበይቲ ነገራት ኣብ ዘይብሉ ሕብረተሰብ እንተንነብር እንታይ ምኾንና? እዚ ሕቶ ኣዝዩ ከቢድ እዩ። ንኣብነት ሕልና ንውሰድ። ብዝርድኣኒ ሕልና ማለት ናይ ውሽጢ ሕጊ እዩ። ኩሉ ነገር ሕጊ ኮይኑ ኣብ ጽሑፍ ክሰፍር ዝኽእል ኣይመስለንን። ፍቕሪ ማለት እንኮ መኽሰብ ናይ ህይወት ክብላ እንከለኹ ዝወሓድኩላ ይመስለኒ። ሓቂ እታ መጀመርያ ክትእመን ዘለዋ ተመሊስና ዘይንቕይራ ክውንነት እያ። ኣብ ባሕሪ ኾንካ ከም ኣብ መሬት ዘለኻ ክትነብር ምፍታን ዘምጽኦ ሳዕቤን ንሓቂ ምኽሓድ ብኣዝዩ ትሑት ዓቕኑ ከም ኣብነት ይጠቕሶ ይኸውን። ዓቕሊ ድማ ከም ኩሉ ነገር ናይ ህይወት ምስ ግዜ ዝተኣሳሰር ሓያል ረቋሒ ናይ ህይወት እዩ። እትረፍ ንዘይትኣምነሉ ነገር፣ ነቲ ከም ትሑዝ ንወስዶ ነገራት እኳ ግዜኡ ፈሊጥናን ተጸቢናን ኢና ንረኽቦ። እዞም ዝጠቐስናዮም ዓበይቲ ቃላት ስለ ዝኾኑ ምግላጾም ኣሸጋሪ እዩ። ብቐንዱ ግን መዐቀኒ ናይ ኩነታት ጥዕና ናይ ሓደ ሕብረተሰብ ኮይኖም ይስምዑኒ። ኣብ ህይወት ኩሉ ነገር ሃልይካ ጥዕና እንተስኢንካ ክትቅንዞ ስለ ትሓልፎ እቲ ምንባር ክምቅር ኣይክእልን። ፍቕሪ፣ ሕልና፣ ዓቕሊ፣ ሓቂ ወዘተ ዘይብሉ ህይወት ድማ ከምኡ ጥዕና ዝጎደሎ ኮይኑ ይስምዓኒ። ፍቕሪ ንውሉድ ወይ ንወላዲ፣ ንብጻይካ ወይ ብጸይትኻ፣ ንኣፍቃሪትካ፣ ንሕብረተሰብካ፣ ንህይወት ወዘተ ዘይብሉ ህይወት ምንባሩ ዝጥዕም ኣይመስለንን። ካብ ፍቕሪ ዘይብሉ ናብራ፣ ናብራ ዘቋረጸ ፍቕሪ ትርጉሙ ይሕይል። ብስዋኣትን ብስንኩላንን ብውፉያትን ኣብ ዝመጸት ሃገር ድማ በዓል ሕልና፣ ሓቂ፣ ፍቕሪ፣ ዓቕሊ ወዘተ ዘለዎምን ክህልዎም ዝግባእን ቦታ ንኻልእ ነገር ቦታ ዝገድፍ ኣይመስለንን። ካብዚ ቀጺሎም እቶም ሓተትቲ ኣብ ከመይ ሃዋህው እንከለኻዩ ግጥሚ ዝመጸካ በልዎ። ኣብርሃም ከኣ እቲ ኩነታት ፍሉጥ ኣይኮነን። ሓደ ሓደ ግዜ ክትጽሕፎ ወይ ክትመልኦ ኣብ ዘይትኽእል ግዜን ቦታን ይመጽእ እዩ። ብፍላይ ከኣ ዜማ። ንግጥሚ ብዝምልከት እቲ ቀንዲ ዝመጸኒ ዝደልዮ እቲ ብዛዕባ ወይ ኣርእስትን ናይ ዝርዝራቱ ኩርናዓትን እዩ። ነቲ ኣርእስቲ ናብ ግጥሚ ምቕያሩን ቀጻሊ ምትዕርራዩን ዝቐለለ ይኸውን። መብዛሕትኡ ግን ሓያል ኣርእስትን ንጹር መልእኽትን እንተመጺኡልካ፣ ዝበለጸ ስራሕ ኣብ ዝሓጸረ ግዜ ብዝወሓደ ድኻም ይውድኣልካ። ውዱእ ግጥሚ ባዕሉ መጺኡለይ ክብሎ ዝኽእል ኣጋጣሚታት ወይ የለን ወይ ከኣ ውሑድ እዩ። ሰዓታትን ብልጫታትን ናይቲ ዝመጸልካ ፍሉይ ኣገላልጻን ኣገጣጥማን ካብ ይእዝዞ'የ ክትብል ይእዝዘኒ ክትብል ይቐልል ይኸውን። ንሓደ ገጣማይ 10,000 ዶላር ክህበካ'የ፣ ሕጂ ሕጂ ጽብቕቲ ግጥሚ ጸሓፈለይ በሎ። ግጥሚ ጽሒፉ ክህበካ፣ ንስኻ እውን ክትፈትዋ ከጋጥም ይኽእል ይኸውን። ባዕሉ ዝፈትዋን ዘድንቓን ክትከውን ግን ፍጹም ውሕስነት የብሉን። ዘይሰማዕቲ ቋንቋ ትግርኛ ብማዕረ ሰሊቡ ደርፍታቱ ንህዝብታት ብማዕረ ኣላህዩ ኪንዮ ምስትምቓር ሓሊፎም ዜማታቱ ብቋንቋኦም ዝደግሙ እውን ብዙሓት እዮም። ዝና ኣብርሃም ካብ ጎረባብቲ ሃገራት ሓሊፉ ኣብ መላእ ዓለም እውን ተሰሚዑ እዩ። ፍረ ጻምኡ ድማ ኣብ መደበራት ኣሜሪካ፣ ካናዳን ኣውስትራልያን ተቓሊሑ። ኣብ ኣፍሪቃን ጆርናል ትብል መደበር ቴሌቪዥን ነታ ሕሰብሉ ወይ ፍቕረይ ጽን ኢልኪ ስምዕኒ ትብል ደርፊ ካብተን ብሉጻት ደርፍታት ኮይና ተሸሊማ እያ። ኣብርሃም ሽሕ እኳ ኣብ 7 ጥቅምቲ 2006 ብዘጋጠሞ ድንገታዊ ሓደጋ ካብዛ ዓለም ብሞት እንተተፈልየ፣ ስነ ጥበባዊ ስርሓቱ ግን ኣብ ልቢ ነብሲ ወከፍ ኤርትራዊ ከይጎደለ ተወሪቑ ይነብር ኣሎ። ደርፍታት ኣብርሃም ድማ ትዝክሮ ዘይኮነስ መዓልታዊ ትነብሮ ጦብላሕታ ስለ ዝኾነ ኣብርሃም ወትሩ ህያው እዩ። ኣብርሃም ኣቦ ተስፋ፣ ፍቕሪ፣ እምነት እዩ። ደርፍታቱ ድማ ንሓደ ሕብረተሰብ ጥራይ ዝውክሉ ኣይኮኑን። ነቲ ዝሰነፈ፣ ተስፋ ዘብነነ፣ ናይ ወትሩ ስንቂ ክኾኖ ሓሊኑ ምስ ወቀሮ እዩ። ግጥምታቱ ኸኣ ኣወንታ ሓሳባት ምስ ኣወንታ ራእን ክውንነትን ተወሃሂዶም ዝተነድቁ ስለ ዝኾኑ፣ እንሆ ሎሚ ኣብ መዓልታዊ ህይወትና ከም ጭርሖ ንጥቀመሎም ኣለና። ዛንታን ትሕዝቶን ደርፍታት ኣብርሃም ገሊጽካ ዝውዳእ ኣይኮነን። ምኽንያቱ ፍርያት ኣብርሃም ብግዜ ዝልክዑ ኣይኮኑን። ህያው መንፈስ ወትሩ ምሳና ዝነብሩ ትሕዝቶታት እዮም። መለይ ከይደ ከይደ ናበይ ኣይትሕተትኒ፣ ናይ ህይወት መርከብ ሒዛትኒ ነቒላ፣ ተወረድኩ ባሕሪ'ዩ ውሽጣ ክቕይር፣ ክመላለስ ከገፍሕ ጽላላ፣ ከናድየኪ መለይ ዕምባባ፣ ሩባ ሰጊረ ኩርባ፣ ክረኽበኪ እፎይ ክብል መርሓባ፣ ኣብቲ ዘስተንትን ናብራ ፍቕሪኺ'ዩ ደገፈይ፣ ወይ ዘይርሳዕ ስምብራት ገዲፍኪ ብህይወተይ፣ ኣብ መንጎ ሰብ ከለኹ ኣይኮንኩን ከም ቀደም፣ ንስኺ ዘይብሉ መለይ ጽምዋ'ያ ዓለም፣ ንገርኒ መለይ ዘለኽሉ ቦታ ብፍቕሪ ዝሰፍነሉ፣ ዝረኽበኪ መርሓባ ዝብለሉ፣ ክቕጽል'የ ወሳንነት ግዜ ኣስተብሂለ፣ ዝሓሸ መልክዕ ናይ ናብራ ኣሎ ኢለ፣ ግድን ዓቲረ ናይ ፍቕርኺ ኣርዑት ተሰኪመ፣ ማዕረኺ ሰጒመ ክወጾ ክፍትን'የ። ዝኸበርኩም ተኸታተልቲ መደባት ሲነማ ሰመረ፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ምሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም፣ ምስ ተረፉ መደባትና ንሓድገኩም። ሰሰናዩ።